ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሰሉስ 21 ሕዳር ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ዕጡቓት ሑቲ ኣብ ቀይሕ ባሕሪ መርከብ ክጨውዩ ዘርኢ ምስሊ ዘርጊሖም። እስራኤል ኣብ ደቡብ ኣፍሪቃ ዝነበረ ኣምባሳደራ ጸዊዓ። ኢትዮጵያ ብጉዳይ ኣፍደገ ባሕሪ ብዝምልከት ናይ ምሁራን ዓውደ መጽናዕቲ ተኻይዱ። ካብ ቤት ማእሰርቲ ኤርትራ ነጻ ዝወጹ 54 የመናውያን ገፈፍቲ ዓሳ ናብ ሃገሮም ተመሊሶም። ኣሜሪካ 100 ሚልዮን ዶላር ወታደራዊ ሓገዝ ንዩክሬን ከም እትህብ ከም ዝገለጸትን ካልእን ዝድህስስ መደባት ሒዘልኩም መጺአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ዕጡቓት ሑቲ ኣብ ቀይሕ ባሕሪ መርከብ ክጨውዩ ዘርኢ ምስሊ ዘርጊሖም። ብኢራን ዝድገፉ ዕጡቓት ሑቲ ኣብ ደቡባዊ ቀይሕ ባሕሪ ብረት ዝሓዙ ሰባት ካብ ሄሊኮፕተር ወሪዶም ንሓንቲ ጽዕነት እተመላልስ ዓባይ መርከብ ክቋጸሩ እንከለዉ ዘርኢ ምስሊ ዘርጊሖም። እቲ ቪድዮ እታ መርከብ ምጭዋያ ዝገልጽ ዜና ድሕሪ ምዝርግሑ ድሕሪ ሓደ መዓልቲ እዩ ብመደበር ቴሌቪዥን እቲ ጉጅለ ኣልማሲራህ ተዘርጊሑ። እታ መርከብ ጋላክሲ ሊደር ከም እትበሃልን ምስ እስራኤል ርክብ ከም ዘለዋን እቲ ጸብጻብ ገሊጹ። ሰብ መዚ እስራኤል ግና እታ መርከብ ናይ እስራኤል ከም ዘይኮነት ክገልጹ እንከለዉ፣ ኣፈኛ መንግስቲ ጃፓን ብኒፖን ዩሰን ከም እትካየድ ሓቢሩ። መንግስቲ ጃፓን ኣብ ዝሃቦ መግለጺ፣ እቲ ኣብ ልዕሊ ብጃፓናዊ ኩባንያ እትካየድን ብብሪጣንያ እትውነንን ናይ ጽዕነት መርከብ ዝተፈጸመ ቅርስና ኮኒኑ። ኣፈኛ እቲ ዕጡቕ ጉጅለ ግና እታ መርከብ ናይ እስራኤል ምዃናን እዚ ጅማሮ ኣብ ባሕሪ ናይ ዝግበር ቃልሲ ምዃኑን ተዛሪቡ። ቀዳማይ ሚኒስትር እስራኤል ቤንያሚን ኔታንያሁ ኢራን ተሓተትቲ እቲ ቅርስና ምዃኑ እዩ ተዛሪቡ። እታ መርከብ ኮነ ሰራሕተኛታት እስራኤላውያን ከም ዘይኮኑ ዝገለጸ ኔታንያሁ፣ ኢራን ኣብ ኣህጉራዊ መርከብ ዝፈጸመቶ መጥቃዕቲ ክብል ገሊጽዎ። ኢራን ግና ዝኾነ ተሳትፎ ከም ዘይብላ ሓቢራ ኣላ። ብNYK ላይን ዝፍለጥ ጃፓናዊ ኩባንያ ጉዕዞ መራኽብ ኒፖን ዩስን እታ ጋላክሲ ሊደር ዝተባህለት ናብ ህንዲ ትጓዓዝ ዝነበረት መርከብ ኣብ ጥቓ ሁዱይዳ ክትሓዝ እንከላ 25 ኣባላት ከም ዝነበሩዋ ገሊጹ። ብኩባንያ ጋላክሲ ማሪታይም እትውነን ጋላክሲ ሊደር ኣብ ኣይል ኦፍ ማን ብዝተመዝገበት መርከብ እያ። እዚ ብሬኬርስ ዝውነን ኮይኑ፣ እስራኤላዊ በዓል ዋኒን ኣብርሃም ኡንጋር ሓባራዊ ወናኒ ምዃኑ ካብ ኣይል ኦፍ ማን ዝተረኸበ ሰነዳት የርኢ። ጋላክሲ ማሪታይም ሊሚትድ ኣብ ዘውጽኦ መግለጺ፣ እታ መርከብ ብሰንበት ብዘይሕጋዊ መንገዲ ብሄሊኮፕተር ዝመጹ ወታደራት ከም ዝወረርዋን ሕጂ ኣብ ወደብ ሑደይዳ የመን ተታሒዛ ምህላዋን ሓቢሩ። ኣፈኛ ጉዳያት ወጻኢ ኣሜሪካ ማቲው ሚለር ብወገኑ፣ ጉጅለ ሑቲ ነታ መርከብ ምሓዞም ቅሉዕ ጥሕሰት ዓለምለኻዊ ሕጊ ክብሎ እንከሎ፣ እታ መርከብ ኮነት ኣባላታ ብህጹጽ ክፍትሑ ጠሊቡ። ኣፈኛ ዕጡቓት ሑቲ የመን መሓመድ ዓብዱልሰላም ብትዊተር ኣብ ዝዘርግሖ ሓበሬታ፣ እቲ ጉጅለ ነታ መርከብ ምሓዙ ናይቲ ኣባላት ኣብ ባሕሪ ዝውልዕዎ ዘለዉ ኲናት ጅማሮ ምዃኑ ገሊጹ። ወታደራዊ ኣፈኛ ሑቲ ያሕያ ኣል ሳሪያ፣ እታ መርከብ ናይ እስራኤል ምዃናን ናብ ወደብ የመን ከም ዝተወሰደትን ተዛሪቡ። እቲ ጉጅለ ኣቐዲሙ እስራኤል ድሕሪ መጥቃዕቲ ሓማስ 7 ጥቅምቲ ኣብ ወሽመጥ ቃዛ ተካይዶ ንዘላ ወታደራዊ ስጉምቲ ብምቅዋም፣ ኣብ ልዕሊ ዝኾነት ክበጽሕዋ ዝኽእሉ ናይ እስራኤል መርከብ ስጉምቲ ክወስድ ምዃኑ ኣጠንቂቑ ነይሩ እዩ። እስራኤል ኣብ ደቡብ ኣፍሪቃ ዝነበረ ኣምባሳደራ ጸዊዓ። እስራኤል ኣብ ደቡብ ኣፍሪቃ ንዝርከብ ኣምባሳደራ ንምምኽኻር ከም ዝጸውዓቶ ሚኒስትሪ ጉዳያት ወጻኢ እስራኤል ኣፍሊጡ። እዚ ድሕሪ እቲ ወሃቢ ቃል እቲ ሚኒስተር ሊዮር ሃያት ዝርዝር ሓበሬታ እንከይሃበ ኣብ ኤክስ ኣብ ጉዳይ እስራኤል ዝሃቦ ናይ መወዳእታ መግለጺታት ደቡብ ኣፍሪቃ ዝመጸ እዩ። ደቡብ ኣፍሪቃ ንወታደራዊ ስርሒት እስራኤል ኣብ ቃዛ ብትሪ ክትነቅፍ ጸኒሓ እያ። ትማሊ ሰኑይ እውን ኣህጉራዊ ቤት ፍርዲ ገበን ICC ኣብ ልዕሊ ቀዳማይ ሚኒስትር ቤንያሚን ኔታንያሁ ክሳብ መፋርቕ ወርሒ ታሕሳስ ናይ ማእሰርቲ ትእዛዝ ከውጽእ ኣተሓሳሲባ ነይራ። እቲ ቤት ፍርዲ ከምኡ እንተዘይገይሩ ግን ፍጹም ውድቀት ዓለምለኻዊ ምሕደራ ዘመልክት ክኸውን ምባሉ ዝዝከር እዩ። ደቡብ ኣፍሪካ ብዛዕባ ኲናት እስራኤልን ሓማስን ዝምልከት ናይ ማንዛ ዋዕላ ኣባል ሃገራት ብሪክስ ከተካይድ ኣብ ተዳለወሉ ዘላ እያ እስራኤል ንኣምባሳደር ኤልቪያ ብሎስቲኮቪና ጸዊዓቶ ዘላ። ብሪክስ ሃገራት ቻይናን ሩስያን ዘጠቓለለ ጉጅለ ምዃኑ ዝፍለጥ እዩ። እቲ ብፕሬዚደንት ደቡብ ኣፍሪቃ ሲሪል ራማፎሳ ዝምራሕ ኣኼባ ነቲ ግጭት ሓባራዊ ምላሽ ክሕንጽጽ ትጽቢት ይግበር። ከምኡ ንሎሚ ሰሉስ ባይቶ ደቡብ ኣፍሪቃ እስራኤል ተኹሲ ደው ንምባል ክሳብ እትሰማማዕን ብውድብ ሕቡራት ሃገራት ናብ ዘማእከሎ ድርድር ክሳብ እትኣቱን ኤምባሲ እስራኤል ክዕጾ ከምኡውን ኩሉ ዲፕሎማስያዊ ዝምድናታት ክልቲኤን ሃገራት ክቋረጽ ኣለዎ ዶ የብሉን ዝብል ድምጺ ክትህብ ትጽቢት ይግበር። ገዛኢ ሰልፊ ANC ነቲ እማመ ተሰማሚዕሉ እኳ እንተሎ፣ እቲ ሰልፊ ወይ እቲ መንግስቲ ባይቶ ክድግፎ ድዩ ኣይክድግፎን ግን ገና ኣይተፈልጠን። ደቡብ ኣፍሪቃ ምስ ባንግላዴሽ፣ ቦሊቭያ፣ ኮሞሮስን ጅቡትን ብምዃን ኣብ ቃዛ ገበናት ኲናት፣ ገበናት ኣንጻር ሰብኣውነት ተፈጺሙ ድዩ ኣይተፈጸመን ንምጽራይ ናብ ዓለም ለኸ ቤት ፍርዲ ገበን ጥርዓን ኣቕሪበን ኣለዋ። ደቡብ ኣፍሪቃ ንዲፕሎማሰኛታት ካብ እስራኤል ዝሰሓበት ኮይና፣ ኣብ እስራኤል ኣምባሳደር ካብ ዘይትምድብ 5 ዓመታት ከም ዘቑጸረት ይፍለጥ። ኢትዮጵያ ኣብ ጉዳይ ኣፍደገ ባሕሪ ብዝምልከት ናይ ምሁራን ዓውደ መጽናዕቲ ተኻይዱ። ኢትዮጵያ ከም መቐጸልታ ናይቲ ብሓያል ናህሪ ዝደፍኣሉ ዘሎ ጉዳይ ኣፍደገ ባሕሪ ብዝምልከት ዛዕባ ኣብ ኣዲስ ኣበባ ዩኒቨርሲቲ ዓውደ መጽናዕቲ ተኻይዱ። እቲ ፍትሓዊ ኣጠቓቕማ ወደብን ነባሪ ሰላምን ልምዓትን ንቐርኒ ኣፍሪቃን ተሰምዩ ብ19 ሕዳር ኣብ ኣዳራሽ ቀጽሪ ናይቲ ዩኒቨርሲቲ ዝተኻየደ ዓውደ መጽናዕቲ ብክኢላታትን ምሁራትን ዝተፈላለየ ኣርእስታትን ናብ ዘተን ክትዓትን ኣቕሪቡ። ኣብቲ ዓውደ መጽናዕቲ ኢትዮጵያ ኣብ ቀይሕ ባሕሪ ካብ ዘተኮሩ ዋዕላታት ይኹን ናይ ጸጥታ ስምምዓት ትግለለሉ ዘላ ምኽንያት ብምዝርዛር፣ ንመጻኢ ኣብ ከምዚኦም ዝኣመሰሉ ኣጋጣሚታት ንኽትዕደም ክወስዱ ዝግብኦም ስጉምታት ተዘትዩሉ። እቶም ተጋባእቲ ብወገን ኢትዮጵያ ዝቐርብ ዘሎ ጉዳይ መሰል ኣፍደገ ባሕርን ኣጠቓቕማን ወደብን ሰበ ስልጣን መንግስቲ ዝህብዎ መግለጺታት ንጎረባብቲ ሃገራት ብዘየስግእ መልክዑ ጥንቁቕን ብመጽናዕቲ ዝተሰነየን ክኸውን ኣተሓሳሲቦም። ኢትዮጵያ መሰል ኣፍደገ ባሕሪ ከም ዘለዋ ብዝተፈላለዩ መንገድታት ክደጋገም እኳ እንተጸንሐ፣ ካብ ዝሓለፈ ወርሒ ኣትሒዙ ብቀዳማይ ሚኒስትር ኣብይ ኣሕመድ ዝወሃብ ዘሎ ንምትኹታኽ ዝዕድም መደረታት ግና ብጎረባብቲ ሃገራት ብፍላይ ድማ ብኤርትራውያን ብዓይኒ ስግኣት እዩ ክረአ ጀሚሩ። ኢትዮጵያ ንሕቶ መሰል ኣፍደገ ባሕሪ ብሕጋውን ሰላማውን መንገዲ ከተተግብሮ ከም ዘለዋ ዝመኽሩ እቶም ተጋባእቲ፣ ነዚ ንምትግባር ውሽጣዊ ሓድነት ክህሉ ከም ዝግባእ ኣስሚሮምሉ። መንግስታውያን ይኹና ካልኦት ማዕከናት ዜና ኢትዮጵያ ብወገነን ኣብ ጉዳይ መሰል ዋንነት ኣፍደገ ባሕሪ ኢትዮጵያ ብምትኳር ተኹታኺ መደባት ኣብ ምዝርጋሕ ተጸሚደን ይርከባ። እዚ ከምዚ ኢሉ እንከሎ፣ ኣብ ማውሪሽየስ ኣብ ዝተኻየደ ሳልሳይ ዋዕላ ሚኒስትርታት ኣብ ድሕነትን ጸጥታን ባሕርያን ኢትዮጵያ ንመጀመርታ እዋን ተሳቲፋ። ኣብቲ ኣብ ዋሕስ ኣጠቓቕማ ባሕሪ ምዕራባውን ህንዳውን ውቅያኖስ ብምትኳር ብ16 ሕዳር ዝተኻየደ ዋዕላ፣ ካብ ምብራቕ ኣፍሪቃ ጅቡቲ፣ ኢትዮጵያ፣ ሶማልያ፣ ኬንያን ታንዛንያን ከምኡውን ድማ ኣኣንጋዲት ሃገር ሞሪሸስ ተሳቲፈን። ካብ ኩለን ኣብቲ ዋዕላ ዝተሳተፋ ሃገራት ኣፍደገ ባሕሪ ዘይብላ እንኮ ሃገር ኢትዮጵያ ጥራይ እያ። ካብ ቤት ማእሰርቲ ኤርትራ ነጻ ዝወጹ 54 የመናውያን ገፈፍቲ ዓሳ ናብ ሃገሮም ተመሊሶም። ኣብ ማእከል ቤት ማእሰርቲ ኤርትራ ንሓደ ዓመት ተኣሲሮም ዝነበሩ 54 የመናውያን ገፈፍቲ ዓሳ ብሰበ ስልጣን ኤርትራ ነጻ ድሕሪ ምውጽኦም ትማሊ ሰንበት ናብ ሃገሮም ተመሊሶም። እዞም ሰባት ኣብ ቀይሕ ባሕሪ ዓሳ እናገፈፉ ብሰራዊት ሓይሊ ባሕሪ ኤርትራ ድሕሪ ምእሳሮም ኣብ ወደባዊት ከተማ ማሳዋ ተኣሲሮም ነይሮም። ኣብ ዝሓለፈ ሰሙን 29 ድሕሪ ምፍትሖም ኤርትራ ዝሓዘቶም ጉጅለ ገፈፍቲ ዓሳ ናብ ምዕራባዊት ከተማ ሆዶይዳ የመን ዝኣተዉ ዘለዉ። ንሳቶም ኣብ ትሕቲ ቀይዲ ምስ ኣተዉ ጀላብኦምን ካልእ ኣቑሑቶምን ከም ዝተተሓዘ ይዛረቡ። ኤርትራ ኣብ ዓሰብ ንክልተ ኣዋርሕ ተታሒዞም ዝጸንሑ ተወሰኽቲ 39 ገፈፍቲ ዓሳ ነጻ ክትገብር ተሰማሚዓ ምህላዋ ተገሊጹ። ሓደ ስሙ ክግለጽ ዘይደለየ ካብ ኮሻ ዝመጸ ገፋፊ ዓሳ ንዓረብ ኒውስ ኣብ ዝሃቦ ሓበሬታ፣ ሰበ ስልጣን ኤርትራ ብወግዓዊ ናይ ምፍታሕ ምልክታት ኣውጺኦምልና ኣለዉ። እቲ ኣብ ባሕሪ ዘሎ ማዕበል ምስ ሃደአ ድማ ናብ ዓዶም ንምምጻእ ጃልባ ካብ የመን ናብ ኤርትራ ክንሰድድ ተዳሊና ኣለና ክብል ገሊጹ። ብዙሓት ካብቶም ናብ ሃገሮም ዝተመልሱ ገፈፍቲ ዓሳ ንነብሶምን ስድራ ቤቶምን ንምድጋፍ ህጹጽ ገንዘባዊ ሓገዝ ከም ዘድልዮም ወሲኾም ሓቢሮም። የመን ንኤርትራን ኣብ 1995 ኣብ ልዕሊ ደሴት ቀይሕ ባሕሪ ሓንሽ ሓጺር ኲናት ኣካይደን እየን። ኣህጉራዊ ቤት ፍርዲ ንየመን ኣብ ልዕሊ እተን ደሴታት ልኡላውነት ዝህብ ውሳነ እኳ እንተሃለወ፣ ኣብ መንጎ ክልቲኤን ሃገራት ዘሎ ወጥሪ ግን ይቕጽል ኣሎ። ኣሜሪካ 100 ሚልዮን ዶላር ወታደራዊ ሓገዝ ንዩክሬን ከም እትህብ ገሊጻ። ሚኒስትር ምክልኻል ኣሜሪካ ሎይድ ኦስቲን ሃገሮም ንዩክሬን ትገብሮ ሓገዝ ቃል ብዝኣተወ መሰረት ከም ዝፍጸም መረጋገጺኦም ተሓቢሩ። ኣብ ውሽጢ እዚ ሓገዝ ኣጽዋራት ስቲንገር ጸረ ኣውሮፕላን ሚሳይላት ከም ዝተኻተቱ ዝተገልጸ ክኸውን እንከሎ፣ ዝተፈላለዩ ተተኮስቲ፣ ፎኮስትን ከበድትን ኣጽዋራት ከም ዝርከብዎ ዲፓርትመንት ምክልኻል ኣሜሪካ ገሊጹ። ምምሕዳር ጆ ባይደን ካብ ነሓሰ 2021 ጀሚሩ ንዩክሬን መበል 51 ዙር ወታደራዊ ሓገዝ ካብ መኽዘን ዲፓርትመንት ኣጽዋር መሳርሒታት ኣሜሪካ ከም ዝሃበ ተሓቢሩ። ኣብቲ እዋን ድማ ኣሜሪካ ንዩክሬን ትገብሮ ቀጻልነት ዘለዎ ሓገዝ ድሕነት እዩ ኢሉ ከም ዝነበረ ዝዝከር እዩ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።